ታሪኽ ኣለዎ ጥበብ፣ ታሪኽ ኣለዎ ጥበብ፣ ታሪኽ ኣለዎ ጥበብ። ገለ ክቡር ወርቃዊ ጸጉሪ፣ ገብሪ ገብሪ ናይ ታሪኽ ባሕሪ፣ ዝሓንበሰሉ ወሰን ክብሪ፣ ሎሚ ዝበሎ ቅድሚ ፈጣሪ፣ ፈጣሪ ግዳ። ሰላም፣ ሰላም፣ መርሓባ። ተመስገን፣ ከመይ ኩልኹም ደቂ ኤርትራ፣ ከመይ ቀኒኹም? ደሓን ዶ፣ ደሓን ዶ? ባርዓ መጻኹም። መርሓባታት፣ መርሓባ፣ መርሓባ። ሰላማት፣ ሰላማት። ታሪኽ ኣለዋ ዘንባ ክብለኒ። ይዝከረኒ መርሃዊ ተዋግዓኒ፣ ታሪኽ ኣለዋ ዘንባ ክብለኒ። መርሃዊ፣ መርሃዊ፣ መርሃዊ ደም ሓዊ ኣይገብር። ሰላማት፣ ሰላማት። እንኳዕ ደሓን መጻኹም ኩልኹም ደቂ ኤርትራ። ብፍቕሪ ሃገር ሓሚሙ፣ ሕመት ምዃና ሓኪሙ፣ ፈሊጥዋ እንድዩ ቀዲሙ። ጽቡቕ ዶ ይስማዕ ኣሎ ደቂ ኤርትራ? ይስማዕ ኣሎ ዶ? ሰላማት፣ ሰላማት ኩልኹም። ጽቡቕ ኣሎ ዶ? ኢኮ ክብር ኣሎ። ኦኬ። I think ክትመላላእ ጽቡቕ ኣይኮነን። ኣብ ወሊድ ያሆ ኣንበሳው፣ ኣንበሳው፣ ከመይ? እንኳዕ ደሓን መጻኹም ኩልኹም ደቂ ኤርትራ። መርሓባ፣ ዘርኣይ ሊላይ። ኩልኹም፣ ኩልኹም ደቂ ኤርትራ። እንኳዕ ደሓን መጻኹም። ደሓን ዶ ቀኒኹም? መርሓባ፣ ኣኒ፣ ኣንጻር ዓመት። እዚ ስእሊ ዘሎ ስዉእ ወልደሚካኤል ሃይለ እዩ፣ እታ ትሓትት ዘለኻ። ስዉእ ወልደሚካኤል ሃይለ ይበሃል እዚ። ኦኬ፣ ሰላም ደቂ ኤርትራ። ብዝኾነ ከመይ ቀኒኹም መጀመርያ? ወተኪ ሕጂ ከመይ ኣሎ? ሕጂ ጽቡቕ ዶ ስማዕ ኣሎ? ናይቲ ምቕዳሕ እዩ ኮይኑ ሰሚዕኒ ነይሩ። ጽቡቕ ስማዕ ኣሎ ዶ ሕጂ? ንጹር ስማዕ ኣሎ ሕጂ? ተማም ስማዕ ኣሎ ሕጂ? መጀመርያ እንቋዕ ደሓን መጻኹም። ከመይ ቀኒኹም ኩልኻትኩም? ተዛፊና ቀኒና። ብዝኾነ ግን ለንቀነ ቅንያት ናይ መዓልቲ ሰማእታት እዩ። ብኣጋጣሚ መዓልቲ ሰማእታት እውን ብዙሕ ነገር ክበሃልን ክዝረብን ንሰምዕ ኣለና፣ ብህሉን ዘይብህሉን ማለት እዩ። ስለ ዝኾነ ብዛዕባኡ ጉዳይና ስለ ዝኾነ ድማ ኣብዚ ቅንያት እዚ ዝመስለና ክንዛረብ፣ መልእኽትና ከነሕልፍ፣ ካልእ ሓደሽቲ እዋናውያን ነገራት ዘለዉ ኮይኑ ክንማየጥ ብዝብል ኢሎም መዓልቲ ንሓፀር ግዜ ከፊትያ ዘለኹ። እንታይ ኢና ንብል? መጀመርያ ሃገር ክትህሉ ጠቒላ ሃገር ሕንጥጥ ሕንጥጥ ኣቢልካ ትመጽእ ኣይኮነትን። ዋጋ ይኽፈላ እዩ ማለት እዩ። ዋጋ ክቡር ዋጋ እዩ። ሰብ ኢኻ ትኸፍለላ። ሕጂ ሃገር ምስ መጸት እቲ ሃገር ገነት ክትቅየር ትኽእል ናይ ደቃ በቶም ዝተረፉ ዝውሰን እዩ፣ ወይ ድማ ከም ዘለናዮ ሽኦል ክትቅየር ትኽእል ሃገር። እዚ ሕጂ ነቶም ሃገር ክገብርዋ ዝወደቑ ዘይኮነት ብሌም ዝግበር፣ ንሳቶም ክገብርዎ ዝግብኦም ገይሮም ሓሊፎም ሃገር ኣረኪቦምኻ። ግን ነቲ ሃገር ሃገር ኮይና ክትቅጽል፣ ሃገር ገነት ኮይና ክትቅጽል፣ ብርሃን ናይ ደቃ ኮይና ክትቅጽል፣ ሓቋፊት ደቃ ኮይና ክትቅጽል ናይቶም ዝተረፉ ምትካእ ከድልዮ እዩ ወይ ስራሕ ከድልዮ እዩ ማለት እዩ። ስለዚ ኣብ ሙሉእ ዓለም ምእንቲ ሃገሮም ምእንቲ ህዝብን ነብሶም ዘወፈዩ ክኽበሩ ይዝከሩ፣ ዕምባባ ይቕመጠሎም፣ ከም ሓደ ዓቢ በዓል ድማ ይኽበር ማለት እዩ። ካብኡ ብዘይፍለይ ኣብ ዓድና ምእንቲ እታ ኣብ ትሕቲ ባዕዳዊ ብገዛኢ ዝነበረት ኤርትራ ሓራ ክትከውን ብንጹህ ሕልና ኣነ ዓለም ኣይረኣኹላን፣ ኣነ የወለድኩን፣ ኣነ ትምህርቲ ኣይወዳእኩን፣ ኣነ ጽባሕ ንጎ ጽቡቕ ክርኢ ከይበሉ ብተወፋይነት ብትብዓት ኣነ ክሓልፍ እሞ እቶም ድሕረይ ዘለዉ ጠዓሞም ኢሎም ዝሓለፉ ጀጋኑ ስለ ትውነን ኤርትራ ንኽብሪ ናይዚኦም ብዝምልከት ኢና ሎማዓንቲ ክንዛረብ። ክብሪ ናይዚኣቶም ማንም ብማንም መንገዲ ብዝተፈላለየ ሽርሕታትን ተንኮላትን ዕሱብነትን ዝመጽእ ጸለመ ብምንም ተኣምር ቅቡል ኣይኮነን። ንሳቶም ክገብርዎ ዝግብኦም ልዕሊ ክገብርዎ ዝግብኦም ገይሮም ንዓለም ብዘደንቕ ኩነታት ታሪኽ ሰሪሖም ሃገር ኣረኪቦምና እዮም። ባዕዳዊ ሓግሒጎም ኩሉ ክግበር ዝከኣል መስዋእቲ ከፊሎም ሃገር ኣምፂኦም እዮም። ነዚ ሃገር እዚ ክንዕቅቦ ክኢልና ዶ? ነቲ ዘምፅዎ ሃገር ነቲ ተወፈዩልና ነገራት ክንቅፅሎ ቀፃልነት ክህልዎ ናና ዓቕሚ ኣሎ ዶ? ናና የለን። ናና ዓቕሚ ሓሶትን ፈኸራን ንዝገበሮ ምቅላልን ንዝተሰዉ ካልኣይ ምቕባርን ስለ ዝኾነ ንሕና ኣብ ዘለናዮ ተደሪብና ንርከብ ኣለና። መስዋእቲ ናይ ስዋኣት ምዝካር 20 ሰነ ግን ነባሪት እያ። ማንም ይወሓጠሉ፣ ብማንም ተዓሲቡ ይምፃእ ኣይምፃእ ብዘየገድስ ክብርቲ እያ። መቃብርቲ እያ፣ ክብርቲ መቃብር እያ። ሞት፣ ኩሉ ዓይነት ሞት እዩ ዘሎ። ኩልና ክንመውት ኢና። ሓሚምካ ሞት ኣሎ፣ ኤድስ ሓሚምካ ትመውት፣ ተዓንቂፍካ ትመውት፣ ማኪና ተረጊጽካ ትመውት። ክትስዋእ ከለኻ ግን ከይሓመምካ እንዳነጠርካ ከም ጠለበዱ ምእንቲ ካልኦት ክጥዕሞም ኢልካ ስለ ትወድቕ እዚ መስዋእቲ ይበሃል። ነዚ መስዋእቲ እዚ ድማ ብምንም ተኣምር፣ ብፍላይ ናይ ኤርትራ መስዋእቲ ድርብ መስዋእቲ እዩ። ምስ ሓያላት፣ ምስ ርእሲ ሓያላት ብጥራይ ኢዱ ታሪኽ ዝሰርሐ ህዝቢ ሎሚ ብዝሰነፉ መንእሰያት ታሪኽ ኣቦታቶምን ታሪኽ ኣያታቶምን ታሪኾምን ክጓሓፍ እናረኣዩ ዘንጨብጭቡን ዘዳኽሩን መንገዶምን ማራ መብጽዕኦም ዘይርድኦም መንእሰያት ስለ ዝበዝሑና ሎሚ መጻወቲ ኮይና ንርከብ ኣለና። ሕጂ ኣብዚኣ ኣነ ሰለስተ ነገራት እየ ክገልጾ። ኣበዓዕላ ናይ ኤርትራውያን ኣብ መዓልቲ ስውኣት 20 ሰነ። ሕጂ ኣብ ሰለስተ ክኸፍሎ ከለኹ፣ እቶም ሓደ ሕሉፋት ሃገራውያን ክኾኑ ዝመስሉ፣ ደቂ ስውኣት እንዳሞቱን እንዳኣሰሩን እንዳቐተሉን እንዳጥፍኡን ዓዶም ገዲፎም ፈጥ ከም ዝብሉ እንዳገበሩ፣ ኣደ ስውኣት እንዳብከዩ ርእሰን ተደሪመን፣ ካልኣይ ግዜ ኣብ ሓዘን ተደርብየን ክንሰን፣ ጽቡቕ ኣሎ ዓድና እንዳበሉ፣ ሕድርን መጽዓን ስውኣት ተረጊጹ፣ ሃገር ካብቲ ዝበልዎ ሓንቲ ንእሽተይ ነገር ከይረኸበት፣ ኣብ ሕማቕ ኩነታት፣ ካብ ህጣራታትን ካብ ፕሪማን ናብ ጭራ ተቐይርናሉ ዘለና እዋን ጽቡቕ ኣላ ሃገር ዝብሉ ብሸፈጥን ብይምሰልን ብሓሶትን ስውኣት ሽምዓ ዘብርሁ፣ ብስውኣት ዝሽቅጡ፣ ናይ ብሓቂ ሸሓጥቲ ኤርትራውያን ዝበሃሉ ደገፍቲ ናይ ህግደፍ እዮም። እዚ ኣበዓዕላ ናይ ህግደፍ ኩሉ ሽርሒ እዩ፣ ሸፈጥ እዩ፣ ጠቕሚ እዩ፣ ለኽበጣ እዩ። ሓደ ስዉእ ከየኽበርካ፣ መብጽዓ ስዉእ ከየኽበርካ፣ ስንኩላን ብህይወቶም ከለዉ እንዳረሸንካ፣ ኣብ ማይ ሓባር ደርቢኻ ብደሮና ቁሒሞም እንዳነበሩ፣ መዓልቲ ስውኣት ከተኽብር ክትፍትን ወይ ብኡ ክትሽቅጥ ሸፈጥ እዩ። ብስውኣት እውን እንዳዘከርካ ነቲ ዝወርድ ዘሎ ሕሰም፣ ኤርትራዊት ማህፀን ኣብ ማእኸል ባሕሪ እንዳወለደት ከላ ማህፀና፣ እታ ክብርቲ ማህፀን፣ እሳ ዝመረተ ፒንሳ ብዓረብ እንዳኣተዋ፣ ደቂ ኣንስትዮና ኣብ ፈቖዶ እንዳደቐላ ዝራይ ስኢነን፣ ኤርትራውነት ካብ ክብሪ ናብ ሓሳር ወሪዱ እንከሎ፣ ኤርትራ ዓድና ጽቡቕ ኣላ፣ ስውኣትና ክትብል፣ እዚ ሸፈጥ እዩ። እቲ ሓደ ግናይ መርኣያ ኣበዓዕላ ናይ ስውኣት ኢለ ይገልጾ። እዚኣ እታ ቀዳመይቲ እያ። እታ ካልኣይቲ፣ እቶም ሕሉፋት ዕሱባት ናይ ባዕዲ ንታሪኽ ኤርትራን ኤርትራውነትን ዘቋሽሹ፣ ንስውኣት ካልኣይ ግዜ ዝቐብሩ፣ ኣብ ታሪኾም ቅንጣብ ዝኾነ ጽቡቕ ንህዝቢ ኤርትራ ገይሮም ዘይፈልጡ፣ እዞም ሰባት እዚኣቶም ኤርትራውነት ንኸይህሉ፣ ኤርትራውነት ሕቑኡ ተሰይሩ ተለኹሲሱ ከምዘየለ ንክኸውን ተባሂሉ ምስ ባዕዲ ስምምዕ እንዳገበሩ፣ ንታሪኽ ጅግንነትን ነቲ ዓለም ዘስተንከረ ቅያታት ናይ ህዝባዊ ሰራዊት፣ ናይቲ ንጹህ ተጋዳላይ እየ ዝዛረብ ዘለኹ ፈልየ፣ ንዕኡ ምስቶም ቀተልትን ቀንጸልትን ብሓንሳብ ገይሮም ኣብ ሓደ ጀምቢል ክጉሕፍዎ ዝፍትኑ፣ ንሳቶም ግን ኣይኮነን ከምቲ ዘይሕለብ ሓሊፎም ዓዲ ዘምጽኡስ፣ ዋላ ክንዲ ቅንጣብ ትኣክል እውን ጽብቕቲ ዘይገበሩ፣ ህይወቶም ምሉእ ነብሶም ከድሕኑ ጥራይ፣ ከምቲ ንሶም ዝገበርዎ ስትረፍ፣ 1% ናይቶም ዝሓለፉ ክገብሩ ዘይከኣሉ፣ ንኤርትራውነትና ዘካሻመሹ፣ ንቃልስና ሕብሩ ዝደወኑ፣ ትርጉም ናይ ቃልስና ትርጉም ዘስኣንሉ፣ ኩሉ ግዜ ንስዉእ ተኽብር ትሕስር ኮንካ፣ ንመን ኢልካ ደኣ ብዛዕባ ሃገር ትዛረብ ኣለኻ? ሕጂ መስዋእቲ ክንብል ከለና፣ ጠቕላላ ብምሉኡ ህዝባዊ ግንባር ኣብ ተጋድሎ ሓርነት ኤርትራ፣ ኣብ ብምሉኡ ምእንቲ ኤርትራ ኢሎም ዝወደቑ ኢና ንዛረብ ዘለና። ኣብዚ ዲስክሪሚኔሽን ዝበሃል የለን። ተጋድሎ ሓርነት ክወፁ ከለዉ ነታ ባንዴራ ክመልሱ፣ ነታ ክብሪ ክመልሱ፣ ክብሪ ኤርትራውነት ክመልሱ እዮም ወፂኦም። ህዝባዊ ግንባር እውን ካብ ተጋድሎ ሓርነት እዮም ወፂኦም። ባህሪ ናይ ምግርጫውን ሓሳብ ዘይምውሃድን ኣብ ዓለም ዘሎ እዩ። ክልቲኦም ኣብ ክልቲኡ ባይታ ተሰውኡ ግን ስውኣት እዮም፣ ክቡራት እዮም፣ ንዘለኣለም ክዝከሩ እዮም። ማንም ነዚ ሕብሪ እዚ ክብልሎ ዝኽእል ሰብ ዋላ ሓደ የለን። ኣይኮነን ኣብ ታሪኽ ዘየለኻን ሕቑኽን ስእልኻ ሓቢእኻ፣ ምስልኻ ሓቢእኻ፣ ብኻልእ ተዓሲብካ፣ ብገንዘብ ተጠቒምካ፣ ደጋፊ ህዝቢ ኤርትራ፣ ደጋፊ ኤርትራውነት እንዳመሰልካ ንስዋኣት ተቋሽሽ ዘይኮነ፣ ማንም ኣነ እየ ዝብል ነዚ ታሪኽ እዚ ክሓኮ ዝኽእል ሰብ የለን። ስለዚ እዞም ሰባት እዚኣቶም ናይ መዋእል ናይ ክሳብ ዓለም ዘላ ክብሮም፣ ኩርዓቶም፣ ጀግንነቶም፣ ዕዮኦም ደሚቑ እዩ ክነብር። በዞም ውሑዳት ነብሶም ዘይፈልጡ፣ ክንዲ ቅንጣብ ትኣክል ጽቡቕ ዘይገበሩ፣ ብጀካ ሕማቕ ክሓስቡ፣ ብጀካ ተዓሲቦም ህዝቢ ክበታትኑ፣ ቃልሲ ከዓ ሕጂ ዘዳኽሙ ዘለዉ፣ ንዘይበሰሉ ቆልዑ እንዳመልኡ ዝፈታትንዎ ዘለዉ ግናይ ሸርሕታት። እዚ ከዓ በቲ ሓደ ሸነኽ እቲ ግናይ መርኣያ ናይ ታሪኽናን ናይ 20 ሰነን ክገልጹ ከለዉ ማለት እዩ። እንታይ ዝብል ዘረባ ኣሎ? ዘለዉ ከየኽበርካ ስዋኣት ከመይ ጌርካ ተኽብር ዝብል ናይ ደናቑር፣ ናይ ካብ ኣድጊ ዘይሓይሽ ኣተሓሳስባ ዘለዎም ሰባት። ምኽንያቱ እቶም ስዋኣት የለውን ሕጂ። መታን ኣነ ክጥዕመኒ ንስኻ ክጥዕመካ ኢሎም ኦልሬዲ ህይወቶም ሂቦም እዮም። እዛ ክብሪ እዚኣ ከመይ ጌርና ንነፍጎም? ከመይ ጌርካ ኸ ኣነ ክጥዕመኒ፣ ኣነ ክሓስመኒ ጣዕምካ ከም ዝበሉ ኣበይ ኢሎምኒ ዝብል ከም በዓል ዮናስ ማስቲካ ግናይ ታሪኽ ኩሎም እቶም ጉጅለ እቶም ጉሩቦት እዮም ኣንጻር ኤርትራውነት እዮም። ኣንጻር ህላዊ ኤርትራ እዮም። ኣብ ዓለም ስዋኣቱ ዘየኽብር ፍጡር ተራእዩ ይፈልጥን ብጀካ እዞም ሃሱሳት እዚኣቶም። ናይ ስዉእ ታሪኽ እንዳቋሸሽካ ብዛዕባ ኤርትራ እየ ዝሰርሕ ዘለኹ ክትብል ሓሶት እዩ። ገበርካ እንተገበርካ ቢሎው ዚሮ ኣብ ጓሓፍ እዩ ዝድርበ። ወዲ ሰብ ድሕሪ ሃገሩ ዘኽብር ኮይኑ መጀመርያ ነቲ ሃገር ሃገር ዝገበርዋ ስዋኣት ዘይሕለፍ ዝመስል ሓሊፎም ሃገር ዘረከቡኻ ንዕኦም ክብሮም ክትንክፍ የብልካን። ክትውልዖን ከተድምቖን እዩ ዘለካ። ስለዚ እዚ እቲ ካልኣይ ገጽ ናይዞም ግናይቲ ማለት እዩ። እቲ ሳልሳይን ቁኑዕን ኣከባብራ ናይ ስዋኣት ናይ 20 ሰነ ክኸውን ዝግብኦ፣ ክብሪ ናይዞም ስዋኣት እዛ መዓልቲ እዚኣ ብርህቲ ክትከውን፣ ህዝቢ ኤርትራ ከምቲ ኣብ ሜዳ ንኹሉ ሰብ ኣታሊሎም ሓንቲ ናይ ኣፍሪቃ ኣብነት ክትከውን እያ፣ ቅዋማዊት ሃገር ክትከውን እያ፣ ሕብረ ሰልፋዊ ስርዓት ክትከል እዩ። ምልኪ ዝበሃል ተማሂርና ኢና። ምልኪ ዝበሃል ኣብ ኤርትራ ኣይሕሰብን እዩ። ኤርትራ ምድረ ገነት ክትከውን እያ ንደቃ ተባሂሉ ዝግበር ዝነበረ መብጽዓ፣ ንዕኡ ሓቂ መሲልዎም ክውን ዝገበሩ ጀጋኑ እንዳድመቕካን እንዳኽበርካን እንዳዘከርካን፣ at the same time እቲ ንስኹም ዝወደቕኩምሉ ዕላማ፣ እቲ ንስኹም ተበገስኩምሉ ሰናይ ተግባር፣ ህይወትኩምን ዋጋ ከቢድ ተኸፍሎ፣ ብድሕሬኹም እውን ሰንኪሎም ተደርብዮም ዘለዉ፣ ብዘውደቕዎ ብረት ተረሸኑ ሰባት፣ ንዓኣቶም ናታትኩም መብጽዓ ክንትግብር ኢና። ሃገርና በቶም ዝቐበሩኹም ናትኩም መብጽዓ ረሲዖም ሃገርና ሸኦል ቀይሮማ ኣለዉ እሞ፣ ነዚ ሸኦል እዚ ናብ ብርሃን ክንቅይሮ መብጽዓ ከነኣትወልኩም ኣለና። ኣጆኻትኩም ስዋኣትና፣ መቓብርኩም ይቕሰን፣ መቓብርኩም ብርሃን ይወላዕ፣ ማይ ይፈልፍል። ኣጆኻትኩም፣ ኣስላምኩም ክስታንኩም፣ ኣብ ክልቲኡ ውድብ ዝወደቕኩም ጀጋኑ፣ ታሪኽኩም ድሙቕ እዩ። ንታሪኽኩም ዝትንክፍ ነገር የለን። ጨውዮሞ ኣለዉ ሕጂ፣ ሃገር ኣጸልሚቶሞ ኣለዉ ሕጂ። ንሕና ግን ብጸልማት ኣይክንነብርን ኢና፣ ክንጠማጠሞም ኢና። መብጽዓኹም ከይተተግበረ ኣይክንነብርን ኢና ቀሲንና። ስለዚ ኢልና መብጽዓና እንሐድሰሉ መዓልቲ ክኸውን ዝግብኦ። እታ ቅንዕቲ ኣከባብራ ናይ 20 ሰነ እምበኣር ብኸምዚኣ ክትከውን ዝግባእ። እቶም ሓደ ኤክስትሪም ናይ ህግደፍ ሕሉፋት ሃገራውያን ሃገር እንዳጸደፈት ከላ ብሽም ስዋኣት እናሸቀጡ ስድራ ስዋኣት ዘበሳጭውን ተካኢ ስዋኣት ዝኾነ ወለዶ ዘብርሱ ዘለዉ በቲ ሓደ ሸነኽ መሸቀጢ እዮም ዝገብርዎ ዘለዉ። በቲ ሓደ ሸነኽ ከዓኒ ባንዴራ ይኹን ሃገር ናይ ኤርትራ እንዳዳኸምካ እንዳረገጽካን ኣብ ጭቓ እንዳእተኻ ኣብ ፋኛቱራ እንዳእተኻ ስዋኣት ካልኣይ ግዜ እንዳቐተልካ ሰኺሮም እዮም ተሰዊኦም እንዳበልካ ዝግበር ሸፈጥ ናይ ባዕዳውያን ናይ ልኡኻት ኣንድነታውያን ሕሉፋት ኣንጻር ኤርትራ፣ ኣንጻር ኤርትራውነት እዩ። ስለዚ ከምታ ቀዲመ ዝበልክዋ እታ ቅንዕትን እታ ክንገብራ ዝግባኣናን ክብሪ ናይ ስዋኣት ኣብ ዋጋ ዕዳጋ ዝኣቱ ኣይኮነን። ክብሪ ናይ ስዋኣት ኣብ ዋጋ ዕዳጋ ዝኣቱ ኣይኮነን። ኣነ፣ ንስኻ፣ ንስኺ ዘይገበርናዮ ገይሮም ህይወቶም እዮም ኣሕሊፎም። ዝዓበየ ናይ ወዲ ሰብ ዝውንኖ ገንዘብ ኣይኮነን። ገንዘብ ርስሓት ይመጽእ ይኸይድ። ህይወት ግን ካልኣይ ግዜ ኣይትፍጠርን እያ። ህይወት ዝመጠወ ንዓኻ ጠዓምካ እሞ ኣነ ክሓልፍ እየ ዝበለ ወዲ እዛ ለዋህ መሬት ኣስላማይ ክስታናይ ንሱ ሕማቕ ከምጽእ ህይወቱ ዘሕልፍ ሰብ የለን። ስድርኡ ክሓስሞም ድሕሪኡ፣ ኣዲኡ ድሕሪኡ ክሓስማ፣ በዓልቲ ቃል ኪዳኑ ድሕሪኡ ክሓስማ፣ ውላዱ ድሕሪኡ ክሓስሞ ኢሉ ዝስዋእ ሰብ ዋላ ሓደ የለን። ሓደ ሰብ ህይወቱ ክህብ ከሎ ጽቡቕ ክመጽእ፣ ኣነ ክሓልፍ እሞ ብድሕረይ ክሓልፈለይ፣ ኣብ ጭቆናን መግዛእትን መርገጽትን ነጻ ዝኾነት ሃገር ክንፈጥር፣ ቅዋማዊት ሃገር ድሕረይ ትፍጠር ብደመይ ኢሉ ዝሓልፍ ካብዚ ንላዕሊ ዝኸብር ዋጋ የለን። ነዚኣቶም ከካሻምሽ ዝኽእል ተጓሒፉ ክድርበ እዩ ዝግብኦ። እዚ ንሪኦ ዘለና ብዘይበሰሉ ቆልዑ በቶም ጉጅለ ካብ ቀደም ኣትሒዝና ኣብ ጎድኖምን ኣብ ክሳዶምን ዝጸናሕና ኣንድነታውያን ዝበሃሉ ስዉኣት ታሪኽ ጅግንነት የብሎምን። ሰኺሮም እዮም ዝስውኡ ነይሮም። ቆብዔ ኣውጽኣሎምን ማስቲካ ኣውጽኣሎምን እንዳበልካ ዝግበር ዘሎ ሻዕራር እዚ ብህይወት ዘተሓታተትን ብሓቂ ብስርየስ ክረአ ዘለዎ ነገራት እዩ። ነዚ ዘሳስዩ ከኣ ኣለዉ። ግልብጥ ስልብጥ ዝብሉ ትማሊ ትማሊ ስዉኣትና ሃገር ኣረኪቦምና ንሕና ሕማቓት ስለ ዝኾንና ነቲ ዘረከቡና ሃገር ክንዕቅቦ ኣይከኣልናን ዝብሉ ዝነበሩ ሎሚ ከኣ ስዉኣት ሸፋቱ ናይ ሳሕል እንዳበሉ ክጻረፉን ከዋርዱን ክትሪኦም ከለኻ እምበር ነዛ ሃገር እዚኣ ተስፋ ኣለዋ እዩ ዘብል እዩ። ብዝኾነ ግን ተስፋ ኣለዋ። ኩሉ ከምኡ እንቋዕ ኣይኮነ። ስለዚ ኣነ ከስመረላ ደልየ ዘለኹ እቶም ብሓቂ ተወራወርቲ ዋላ ተጋደልቲ ነርና ዝብሉ፣ ደገፍቲ ህግደፍ ነርና ዝብሉ ኩሎም ኣብ ደገ ሃዲሞም መህደሚኦም ሃገር ሽኦል ተለዊጣ ምንባር ስኢኖም፣ ምብላዕ ምስታይ ስኢኖም፣ ድቆም ምእላይ ስኢኖም፣ ኩሉ ዝርእይዎ ሕማቕ ምስ ኮነ፣ ሃገር ሽኦል ምስ ተቐየረት፣ ሃገር ብዘይ ከሳስን ብዘይ ክስን ብዘይ ፍርድን ብዘይ ሕግን ብዘይ ቅዋምን ትወሓድ ትመሓደር ስለ ዘላ፣ ፈጽ ኢሎም ሃዲሞም መጺኦም። ኣብዚ ምስ መጹ ትፍኦም ልሒሶም፣ ጽቡቕ ስርዓት ኣለና፣ ናይ ስውኣትን ናይ ዘሎ ቀታሊ ስርዓትን እንዳወሃሃዱ ክኸዱ ዝደልዮም፣ እዚኦም ናይ ሓሰውቲ ሓሰውቲ እዮም። ስውኣት ተኽብር እንድሕር ኮንካ፣ ተጋዳላይ ነቲ ትማሊ ተጋደልካሉ፣ ነቲ ትማሊ ዝደኸምካሉ፣ ንእስነትካ ዘብለኻሉ፣ ንዕኡ ዝረግጹ ጎሓላሉ ኣስመራ ኮይኖም ዓዲ በቲኖም ኣለዉ። ኢንክሉዲንግ ንስኻ ሃዲምካ ኣብ ደገ ዘለኻ፣ ፋሕ ኢልካ ዘለኻ፣ ምንባር ስለ ዝሰኣንካ ኢኻ። ስለዚ ዘይጠዓመካ ኢኻ። ሕጂ ግን ከተምስል፣ በቲ ንስውኣት ክትዝክር፣ በቲ ከኣ ነዚ ዘሎ ስርዓት ከይተንከፍካ ወይ ከኣ ንዕኡ እንዳሓብሓብካ ሸፈጥ እዩ። ሓሶት እዩ። እንድሕር ናይ ብሓቂ ስውኣት ዝክር ኮንካ፣ ነቲ ክብሮም ዝትንክፎ የለን። ሕጂ እውን ክብሮም ዘኪርካ ግን መብጽዕኦም መታን ክትግበር፣ ነቲ ትማሊ ክቐብረኩም ከለኹ ዓወት ንሓፋሽ እንዳበልኩም፣ ህዝቢ ክጥዕሞ ኢልኩም ክትስውኡ ከለኹም ዝሓለፍኩሞ ዕላማ ክትግብሮ እየ ኣነ እውን ክሳብ ዘለኹ ብህይወተይ። ንዘይፈልጡ ከፍልጥ እየ። ነዚ ግናይ ስርዓት፣ ቀታሊ ስርዓት፣ ቀታሊ ሃገር ዝኾነ ኣብ ኤርትራ ዘሎ ስርዓት ብዘለኒ ዓቕሚ ክምክት እየ፣ መብጽዓ ትኹነኒ ኢልካ ዘይምዝራብ ሸተት ኢልካ ትሓልፍ። ስውኣት ትብል ጸንሕ፣ ደርፊ ናይ ስውኣት ተምጽእ፣ ክብሪ ዘለካ ትመስል። ነቲ ሓቂ ግን ኣይትውዳእን ኢኻ። ዘሎ ሽኦል፣ እቲ ሽኦል ዘሎ ኣብ ኤርትራ ክትገልጾ ኣይትደልን፣ ክትትንክፎ ኣይትደልን። ምኽንያቱ ክትሽፍጥ ስለ ትደሊ፣ ገዛ ክሰርሕ ስለ ዝደሊ፣ ኣስመራ ከይድካ ክትሽርሙጥ ስለ ዝደሊ። ሎሚ ኩሉ ድኻ እዩ። 100 ቅርሺ ካብዚኣ ሒዙ ዝኸደ፣ ኣብዚኣ ደቂ ኣንስትዮ ርእዩ ዘይፈልጥ፣ ኣስመራ ከይዱ ሰለስተ ኣርባዕተ ወሊዶም መጹ ኣለዉ። ህይወትና ኤርትራውነት የለን። በዞም ድኹማት ሕልና፣ በዞም ሕልናኦም ዝሸጡ ኤርትራውነት ሞይቱ። ንሕና ግን ኣሎ ይመተን ክንብል እንተኾይንና፣ ብተግባር ስውኣትና ከየቃለልና፣ ነቲ ዝሓለፈ ምረት ዝሓለፉ ጀጋኑ ታሪኾም እንዳኣድመቕና፣ ኤርትራውነት ክብሪ እዩ። ኤርትራውነት ጅግንነት እዩ። ነዚ ጅግንነት እዚ መሬት ዘቢጡ ስለ ዘሎ፣ ሕጂ በዚ ዘሎ ዘይሕጋዊ ስርዓት ኣብ ቦትኡ ክንመልሶ፣ ከነድምቖ። ኣነ ትማሊ ተኣምር ኮይኑኒ እዩ። ኣብ ናይ ኢትዮጵያ ዘውዓለዎ ኢትዮጵያውያን፣ ኤርትራውያን ነቲ በዓል ኣብዚ ብደገ ዘሎ ነጻ ኮይኑ ክዛረብን ክሰርሕን ዝኽእል ባንዴራ ከቃጽል ጡፍ ክብለላ፣ ኣሽትሬ ክገብራ፣ ጨርቀ መርቂ ኣብ ንስውኣት ከቃልል ክትሪኦ፣ ኣብ ማእከል እቲ ትማሊ ምሳና ዝተዳመዩ ሃገራት ባንዴራ ናይ ኤርትራ መፍለይ ዘላ ሕጂ ብኣኣ ገይሮም እቶም ትማል ጸላእትና ንብሎም ንወቕዖም ዝነበርና ንኤርትራ ነጻነተን ኣኽቢሮም ክዛረቡ ክትርኢ ከለኻ ግርምቢጥ እዩ። ኣብ ዝገርመኩም ኣቦይ ስብሓት ነጋ፣ ኣቶ ስብሓት ነጋ ኣብ ታሪኹ ደስ ዝበሎ ዝዛረብ ግን ዝገላበጥ ርእይቶ ዘለዎ ሰብ እዩ። ዝሓለፈ ሰለስተ ኣርባዕተ ዝተፈላለየ መንገዲ ርኢና ኣሉ። መጀመርያ ኤርትራ እተንከፈ ሕጂ እውን ህይወትና ክንከፍል ኢና ኢሉ ብወግዒ ይዛረብ ዘለኹ ሕፅር ሓፅር ኣቢለ ክሓልፎ። ፅንሕ ኢሉ ባድመ ናትና እያ፣ ዓሰብ ናትኩም እያ ገለ እንዳበልካ ዝግበር ነገር ኣይድልየናን እዩ። ኤርትራ ህዝቢ ኤርትራ ናትና እዩ፣ ንሕና ከዓ ናቱ ኢና እመ ንበል ተቐባልነት ረክብ ኣሎ ኢሉ ከዓኒ ካልእ ሸርሕታት ገሊፁ። ጸኒሑ ሳልሳይ ግዜ ኣብ ግዜ ወያነ ብመትከል ብፕሪንስፕል ሕቶ ኤርትራ ናይ መግዛእቲ ሕቶ ኢልና ንኣምነሉ ክሳብ ሕጂ ጸኒሕና ኢና። ሕጂ ክሪኦ ከለኹ ግን እቲ ሕቶ ናይ መግዛእቲ ሕቶ ኣይኮነን፣ ዳግመ ግምት ክግበረሉ ኣለዎ፣ ካልኣይ መጽናዕቲ ከድልዮ ኣለዎ ኢሉ ሰለስተ ግዜ ዝገላበጥ መርገጽ ዝነበሮ ሰብኣይ እዩ። ትማሊ ግን ኣብዛ መዓልቲ ነጻነት ልዕሊ እዞም ኣብዚኣ ኤርትራውያን መሲሎም ገሊኦም ኣቦና ተሰዊኡ ካብ ተሰዊኡ ክበሃል ብዓሶ መይቱ ተትኸውን መሓሸና ዝብሉ ብጣዕሚ ክሰምዖም ዝዝግንኑ ከምስሉ ኣንጻር ህግደፍ ዝመስሉ ዝድብሉ ዕላሞም ብውሽጦም ግን ንኤርትራ ንምጥፋእ ምስ ካልእ ምስ ባዕዲ ዝመኽሩ ዘለዉ ዕሱባት ካብኦም ንላዕሊ ስብሓት ነጋ ትማሊ ብዛዕባ ታሪኽ ጅግንነት ህዝቢ ኤርትራ ገሊጹ ሰሚዕኹሞ ትኾኑ። እቲ ናይ ቅድሚ ሕጂ ተገላበጢ መርገጺኡ ቦትኡ ከሎ እዛ ሕጂ ደምጽኣ ግን ኩርዓት ተሰሚዕኒ ከም ኤርትራዊ። ክብሪ ኤርትራውነት ገሊጹ መስኪሩ። ታሪኽ ሓቀኛ ታሪኽ ክግለጽ ከሎ ድማ ስማዕ ጆን በየነ፣ ኣይትሓዘለይ፣ ብጣዕሚ እየ ዘኽብረካ ነይረ። ትፈልጥ ኢኻ ንስኻ እውን ዓቕሚ ዘይብልካ ስምዒታዊ ምዃንካ ስቕ ኢልካ ምስ ዝኾነ ከም ትጎይ ባዕልኻ እውን ኣብ ኣፈይ ትብለኒ ነይርካ ኢኻ። ብጣዕሚ እየ ዝጉህባእኻ። ቅኑዕ እዩ ዝመስለኒ ነይሩ ቀደም። ቁሩብ ዘይጋገ ሰብ የለን፣ ተመዛዝን መስለኒ ነይሩ። ብጣዕሚ ግን ካብቶም ዝሞትካ ቃልሲ ትቐትል ዘለኻ ጭራ ናይ በዓል ወያነ ናይ በዓል ኣምቼ ትድግፍ ሰብ ኢኻ ነግረካ። ማስቲካ ንዓይ ክቐርበኒ ኣይክእልን እዩ፣ ኣብ ጥቓይ ክቐርብ ኣይክእልን እዩ ክትፈልጥ። ዓዲሞምና እዮም ሕተቶ ንሴም፣ ሴም ሕተቶ ነዚ ENN። ኣነ ፍቓደኛ እየ ኢለ፣ ፍቓደኛ እየ ነዚ ታሪኽ ጀጋኑ ኤርትራውያን ተቋሽሽ ዝውዕል ዘሎ ብስነ ምግባር ናይ ኤርትራውያን ብወንጀል ዝሕተት ሰብ፣ ክብሪ ናይ ጀጋኑ ዘቃልል ሰብ ፊት ንፊት ክገጥም ዝኽእል እንተኾይኑ ኣብ ቅድሚ ዓለም ጭብጠይ ሒዘ ከቕርብ ግጉይ ምዃኑ ሓቲተ ሕራይ ኢለ። ማስቲካ ግን ኣብዩ። ኣብ ጥቓ ኣይቀርብኒ ማስቲካ፣ ክነግረካ ብሓቂ። ምኽንያቱ ማስቲካ ነቶም ቀደም ጥራይ ታልዩ ነቶም ስምዒታውያን ከም በዓል ንስኻ ጆን በየነ ንዓኻትኩም ጥራይ ታሊሉ። ሕጂ ኸኣ እዞም ንኣሽቱ ዝመጹ ብባሕሪ ተኣሲርና ተሃሪምና ዝብሉ ስምዒታውያን ከኣኒ የታልል ማለት እዩ። እቲ ሓቂ እንተኾይኑ ግን ሰባት ውልቀ ሰባት ክብድሉኻ ከለዉ እውን ምእንታኻ ኢሎም እኳ ህይወቱ ዝሓለፉ እውን ብሓንሳብ ጌርካ ኣይትጉሕፎምን ኢኻ። ብጣዕሚ ኣይራኸብን እዩ። ኣቶም ዝኸበረ ህይወቶም እዮም ከፊሎምካ መታን ክጥዕመካ። ብድሕሪኦም ጠሊሞም መብጽዖም ድሕሪ ዳኣ በዲሎምኻ ነቶም ዝበደሉኻ ኢኻ ትተሓናነቖም። ግደፍ ሰላም ኣሎ ጽቡቕ ኣሎ ዝበለ ሰብ የለን። ኣታ ሄሮ ሄሮ ትብል ዘለኻ ኣይ ንዑ ዲኻ ተጻሪ መጺኻ? ጸርፊ ዶ ዋላ ገለ ዘይትበልና በጃኻ ኢለካ ርሓቐና። ኢልኩም በቃ ኣብ ዝኾነ ነገር ከይተድህቡ ኣብ ቀጠመጣ ተውተው ጥራይ ክትኣትዉ ትዋራዘዩ። ግደፉና እንዶ ኣዛርቡና። ተሊኹም ማይክ ሒዝኩም ክትዛረቡ ትኽእሉ ኢኹም። ኣብ ነጥቢ ድህቡ፣ ኣብ ነጥቢ። ሕጂ ምረጸኒ ይብለካ እኔ ንዓኻ ደጋፊ ኢኻ ፈልጥ እየ፣ ግን ንምርጫ ኣይኮንኩን ዝኸይድ ዘለኹ ንሓቂ እየ። ስለዚ ዋላ እንተዘይደገፍካ ንእዝኒ ይብለይን ኣነ። ምክንያቱ ምርጫ ኣይኮንኩን ደልየ ዘለኹ። መራሒ ክኸውን ኣይበልኩን ኣነ። ጥራይ ቅዋማዊት ኤርትራ ክትመጽእ ስውኣትና ከኣኒ ክብሮም ከይሕደጉ ጥራይ ኢና። ስለዚ እንታይ ንግበር መስለኩም? ንከባበር ክበሃል ከሎ ምክብባር ኣብ ቀጠመጢ ምድሃብ ኣይኮነን። ቁልዕነት እዩ እዚ። ካብተን 20 ትርእየን ጽቡቓት ሓንቲ ነገር እንድሕር ርኢኻ ንዓኣ ጥራይ ትብጥቁል። ኦኬ? ስለዚ ሕጂ እውን እንታይ ኢና ክንብል እንደል ዘለና? ፈላሊና ንረኣዮ። ፈላሊና እንድሕር ክንሪኦ ደል ንኽእል ኮይና እዚ ቃልሲ እዚ ስውኣት እንዳቀረፍካ፣ እንዳፀረፍካን እንዳዋረድካን ብምንም ተኣምር ብዛዕባ ኤርትራ ትሰርሕ ኣለኻን። ብምንም ተኣምር ሓሶት እዩ። ብጣዕሚ ብዛዕባ ኤርትራ ትገብር የለኻን፣ ንኤርትራ ዝጠቅም ትገብር የለኻን። ብኣንጻሩ ፈጽም ህግደፍ ኢኻ ተራጉድ ዘለኻ። ብኣንጻሩ ማለት እዩ። ቅልፅም ፀላእትኻ ኢኻ ተራጉድ ዘለኻ። ብምንም ተኣምር ህዝቢ ኤርትራ ስቕ እንተበለ ስውኣቱን ታሪኹን ናይ ትማሊ ዘቃልለሉ ብፍፁም ኣይወሓጠሉን ጥራይ ዘይኮነ ፀላኢ እዩ። እዚኣ ኩልና ክትርዳእና ኣለዎ። ፀላኢ እዩ ስውኣቱ፣ ምክንያቱ ስዉእ ዘይቀበረ ቤተሰብ የለን። እቲ ስዉእ ካብ ገዛኹም፣ ካብ ገዛ ነብሲ ወከፍ ሰብ ክወፅእ ከሎ ትሪእዎ ዘለኹም እዚ ምርኣዩ ርኢኻ ዘይፅገብ ጅግና ወልደንኪኤል ሃይለ ይበሃል። እዚ ብክልተ እግሩ ዝኸይድ ኣንበሳ እዩ። ሓደ ካብኣቶም እዩ። ንሱ በይኑ እዩ ኣይበልኩን። ሓደ ካብቶም ጀጋኑ ሓደ እዩ። ነዚ ጅግና እዚ፣ ነዚ ረዓዶም እዚ፣ ፀላእቱ ዝብዝብዝ፣ እንደ 20 ሽፍታ እዩ፣ ሰኺሩ እዩ ተሰዊኡ ዝብለኒ፣ ፃሒ ፃሒ ሓሳዊ ዕሱብ ናይ ባዕዲ ጥራይ። ብምንም ተኣምር ክቕበሎ ኣይክእልናን። ልክዕ ብኸምኡ ደረጃ ጠቕላላ ብምሉኦም ስውኣት እዮም ዝፅረፉ ዘለዉ። ኣብርሂም ጎይታ ናቕፋ፣ ዒሳልሕ፣ ታሪክ ገጅፍ ዝነበሩ መልኣከ ተኽለ፣ ኩሎም እዞም ጀጋኑ እዚኣቶም ፀላኢ ዘርዕዱ ዝነበሩ፣ ታሪክ ኤርትራውነት ሰማይ ዝሰቐሉ፣ ነዚኣቶም ሸፋቱ እንዳበልካ ክተቃልል ከለኻ ንነብስኻ ዘይምፍላጥ እዩ። ዋላ ስማስቲካ ይኹን ዋላ እቲ ሓደ ብኣፉ ተሓዝካ መቐመጭኡ ዝዛረብ ብዛዕባ ስውኣት ዝገብርዎ ምቁሻሽ እንታይ ስለ ዝገበሩ እዮም? ዝገበርዎ ነገር ታሪክ ኣሎ? ዝተሓበና ነገር ከይህሉ እንድዒ። ዝገበርዎ ታሪክ ግን ዋላ ሓንቲ ነገር የለን። እዚኦም ግን ገይሮም እዮም ሓሊፎም። ንኤርትራውነት ክብሪ ዝሃቡ እዞም ሰባት እዚኣቶም እዮም። እዞም ሰባት እዚኣቶም ክኸብሩን ታሪኾም ጅግንነቶም ክደምቕ ጥራይ እዩ ዝግብኦ። ብማንም ዕሱብ ክቃለል ኣይግብኦን። ስለዚ በጃኹም ኢልናኩም፣ ብጣዕሚ እዚ ቃልሲ እዚ ይብለኩም ኣለኹ ኣነ። ስውኣት ሸፋቱ እዮም ነይሮም እንዳበልካ ዝመጽእ ፍታሕ የለን። ንስኻትኩም ጸላእቲ ኢኹም። ልኡኻት ናይ ጸላእቲ። ነዚኣ ተኮማስዑ፣ ብምርዳእን ዘይምርዳእን ብጣዕሚ ጸላእቲ ናይዚ ቃልሲ ኢኹም። እዚ ቃልሲ እዚ ከዓኒ ፍሕት ክብል ኣይክእልን እዩ። ኣበየናይ ዓለም ስዉእ ኣቃሊልካ፣ ምእንታኻ ክብል ህይወቱ ዝሃበ፣ ዝኸበረ ክብሪ፣ ዝኸበረ ህይወት ዝሃበካ እንዳቃለልካ፣ እሞ ክንድኡ ዘይኮነስ፣ ክንዲ ሕጻብ እግሩ ታሪኽ ዘይገበርካ፣ ንዝገበሮ ምቁሻሽ፣ ምቕታል፣ ኣብዚ ዝኸፍእ ዓመጽ የለን። ስለዚ ንፍትሒ ክትቃለስ ኣይትኽእልን ኢኻ ንስኻ ንሱ። ብምንም ተኣምር። በዓል ኣምቼ ስውኣት ኣቃልሉ እዮም ንዓኹም ክልእኹም ከለዉ፣ ናይ ኢትዮጵያውያን ታሪኽ ናይ ጅግንነት ክግለጽ ከሎ ናይ ወያነ ናይ ገለን ግን ክብሪ ኣለዎ። ምኽንያቱ ስዉእ ክቡር እዩ ኩሉ ግዜ። ዝዓበየ ዋጋ ስለ ዝኸፈለ። ስለዚ በዚ መንጽር እዚ ክንሪኦ ከለና ክሳብ ሕጂ እዚ ቃልሲ እዚ ስለምንታይ እኹል ዝብል ዘሎ መሳርሒ በዚሖም። ንዝመጽእ ነገር ኣብ ውሽጥኻ ድዩ ካብ ደገ ዝመጽእ ቀልጢፍካ ቆም ናይ ምበል ዓቕሚ የብልናን። እዚ ኣብዚ ዘቀነ ሕጂ ዝገላለጽ ዘሎ፣ ብዝተፈላለየ መግለጺ ዝግለጽ ዘሎ ናይ ስውኣት እምበኣር ከም ኣሕዋት ትመስለኒ ኣነ ሳልሰይቲ መስመር ወሲድና ጅግንነቶምን መይኦምን ቅይኦምን እንዳፈሓርና ትማሊ 1ን20 ነይሮም ክንብል ከለና ንጃህራ ኣይኮነን ነይሩ። ወይ ከምቲ ኣንድነታውያን ዝብልዎ ንውልቀ ሰብ መታን ሰማይ ክሰቕሉ ኣይኮነን። ንሓደ ሰብ ሰማይ ክሰቅል ኢሉ ዝስዋእ ኤርትራዊ ዋላ ሓደ የለን። ሓንቲ ጥይት እውን ኣይምተኮሰን። ህዝቢ ኤርትራ ግን ክሓልፈሉ እዩ። ኤርትራ ገነት ክትቅየር እያ። ድሕሪ መስዋእትኹም እንዳተባህለ ይረስን ስለ ዝነበረ ሓቂ መሲልዎ ተሰዊኡ። ድሕሪኡ ግን ሃገር ገሃነብ እሳት ተቐይራ። ሕጂ ንሰማማዕ ኢና። ነዚ ገሃነብ እሳት እዚ ግን ንሳቶም ተሰዊኦም ኣይኮኑን ኣምፂኦሞ። ንሳቶም ጸላኢ እዮም ኣባሪሮም። ንሳቶም ሕሰም እዮም ኣሕሊፎም። ናትና ስንፍናን ሕመቕን ህድማን ንሕና ጀራቋት ምዃንን 30 ሰብ ዝፃወቱልና ኣለዉ። ንሳቶም ግን ንክልተ ዓበይቲ ሓያላን ርእሲ እዮም ኣድኒኖም። ኣብ ቀርኒ ኣፍሪቃ ዘይኮነ ብደረጃ ኣፍሪቃ ብኻልኣይ ደረጃ ዝስራዕ ዝነበረ ሓይሊ ናይ ደርጊ ካብ ናይ ሃይለ ስላሴ ኣትሒዝካ እቲ ዝሓየለ ክሳብ ኣፍንጩ ዝዓጠቐ ናይ ደርጊ ሓይሊ ብጥራይ ኢዶም ታንክታት ማሪኾም መካናይዝድ ዝሰርሑ ጀጋኑ እያ ወሊዳ ኤርትራ። ሎሚ ግን ድሕሪ ኮምፒውተር ኮይኖም ሰባት ዘቃልሉ፣ ታሪኾም ዘቃልሉ፣ ታሪኽ ኣቦኦም ዘቃልሉ፣ ታሪኽ ጀጋኑኦም ዘቃልሉ፣ ታሪኽካ ቀሊልካ ብናይ መን ታሪኽ ክትከይድ? ምክንያቱ ብናይ ካልእ ታሪኽ ክትከይድ ስለ ዝደለኻ ኢኻ። በይንኻ እውን ክትከይድ ኣይኮንካ። እንተትኸይድ ንስኻ ጉልሓይ ሕማም ኢኻ። ግን ሰባት ትልክም ኣለኻ። ቃልሲ ትሕምስ ኣለኻ። ኣብ ዝሓለፈ እዋን ብዙሕ ግዜ እዚ ቃልሲ እዚ ዝተጓሕፈሉ ምኽንያት፣ ተጸርፈሉ፣ ተፈንፈነሉ ምኽንያት ጓል መገዲ እንዳምጻእኻ እቲ ህዝቢ ክእከብ ከሎ ንምዝራቡ ጓል መገዲ ስለ ተምጽእ፣ ህዝቢ ኤርትራ ድማ ኣዳዕዲዐ ዝኣምነላ እቶም ንጹሃት ክቡራት ተጋደልቲ ክብሮም ንዝትንክፍ፣ ነቶም ንጹሃት ስንኩላን ተጋደልቲ ክብሮም ዝትንክፍ፣ ነቶም ንጹሃት ብቕንዕና ዝኸበረ ህይወት ዝኸፈሉ ስዉኣት ክብሮም ዝትንክፍ ንዓይ ሰብ ኣይኮነን። ህዝቢ ኤርትራ እውን ነዚኣ ዋጋ ዕዳጋ ኣይኣቱን እየ ዝብል። ኩሉ ዕሱብ፣ ኩሉ ኣብ ህልኽ ተኣሲረ ነይረ፣ ተገፊዐ ነይረ፣ ተጸሪፈ ነይረ ኢሉ ብዓይኒ ህልኽ፣ ብቃልሲ ዘይኮነ ብዓይኒ ውልቃዊ ህልኽ፣ ሓደ ተጋዳላይ ዝገበሮ ወይ ክልተ ዝገበርዎ፣ ጠቕላላ ተጋደልቲ ከም ዝገበርዎ ምሲልካ ዝግበር ዘሎ ጸለመን ክፋእን የኽፍኣልና ኣሎ። That's why ቃልስና ክኸይድ ዘይከኣለ። That's why ክስጉም ዘይከኣልና። ዝገበርካ እንተገበርካ፣ በቲ ተኣስሮ ትፍትን፣ በቲ ይፍታሓካ። ስለዚ እዚ መንገዲ እዚ ክቕየር ክኽእል ኣለዎ። ሓደ ማርሾ ኮሚደረን ጥዑይ ኮሚደረን ፈሊኻ እንድሕር ዘይከኣልካ፣ ጸብሒ እውን ክትሰርሕ ኣይትኽእልን ኢኻ። ጨነወ ሰርሒ ኢኻ ትሰርሕ። ስለዚ ንስኻትኩም እዞም ከምዚ ዓይነት ኣተሓሳስባ ዘለኩም ንኤርትራ ጽቡቕ ክተምጽኡላ ኢኹም ኢሉ ዝምን ሰብ ዋላ ሓደ የለን። ኣብዚ ሓራ ክወጽእ ኣለና። ነዞም ሰባት እዚኣቶም ነጺልና ፎእ ክሳብ ዘይበልናዮም፣ ሕጂ ኣብ ሆላንድ ዝግበር ዘሎ ንሪኦ ኣለና። ናይ ሆላንድ ጽብቕቲ ጩራ ተባሂላ ኣብ ማእከል ውሽጢ ናይቲ ሆላንድ ዘሎ ምንቅስቃስ ግን ኣብ ኤርትራውነት ዘይኣምኑ፣ ስዉኣት ዘኮሻምሹ፣ ስዉኣት ካልኣይ ዝቐብሩ፣ ኣብኡ ኣብ ማእከልኩም ንሶም ክሳብ ዘለዉ፣ ንዓቶም ተቢዕኹም ኣልግሱልና ክሳብ ዘይበልኩሞም፣ እቲ ናይ ሆላንድ እውን ፈሺሉ እዩ። ብሓቂ ክነግረኩም፣ ጽቡቕ ስራሕ ተሰሪሑ እወ። ሕጂ ግን ንዕኡ ኣብ ውሽጢ ኮይኖም ዝዘርግኹም ዘለዉ፣ ዘይሕብሩ ዘትሕዝዎ ዘለዉ ከልግሱ ክኽእሉ ኣለዎም። ቅድሜኹም ክነጥሩ ርኢናዮም፣ ሓሰውቲ እዮም ግን። በቲ ሓደ ሸነኽ ከኣ ኣኼባታት ናይ ኣንድነት ዝገብሩ ኣለዉ፣ ንስዉኣት ዘቋሽሽ። ስለዚ 20 ሰነ ነዚ ኩሉ ነጻርየሉ። ነዚ ኩሉ እንዳሓሰብና ቃልስና እንተ ደኣ ክብርኽ ኮይኑ፣ መሳርሒ ናይ ህግደፍ፣ ህግደፍ ዝደልይዎ ነገር ትገብሩ ዘለኹም ንስኻትኩም ጥራይ ኢኹም። እቶም ንስዉኣት ተኳሻምሹ፣ ነቶም ታሪኽ ገድሊ ተኳሻምሹ፣ ማዕረ እቶም ስዉኣት እንዳሓብሓቡ፣ እንዳድመቑ፣ ንህግደፍ ትንክፍ ከብሉ ዘይደልዩ ናይ ህግደፍ ጠቕመ ፈሊጣውያን፣ ካብኦም ዝገደድኩም ንስኻትኩም ኢኹም። ንስኻትኩም እሞ ቶታሊ በቃ ሃገር ክትጓሓፍ፣ በቃ ክትመቓቐል እሞ ኣብ ሃገራት ፋሕፋሕ ክትብል፣ ገለ ናብ ኢትዮጵያ፣ ገለ ትሓልሙ ዘለኹም ሰባት። እስኻትኩም ጀመርቲ ናይዚ ኣግኣዝያን ዝበሃል ኣተሓሳስባ ኣስላምን ክስታንን ተባሂሉ ፈታትነና ዝተበገሰ ሓይሊ ጀመርቱ ንሶም እዮም፣ ነጊሮምኹም እዮም ከኣ። ንሕና ኢና ጀሚርናዮ። ተስፋጽዮን እዮብ እዩ ደርጒሕዎ ዓው ኢሉ እምበር፣ እቲ መን ኢኹም ትብልዎ እንደ ኣነ እኳ ሽሙ ከማን ብዙሕ ኣይረኣየንን እዩ፣ ልዕሊ ሽሙ፣ ወላ ልዕሊ ዓቕሙ እቲ ሽሙ ከማን። ተዛረቦ በዓል ጋሻ ኮይኑ ምስ መጸ ተዛረቦ እዩ። እሱ ዘርጊሑ ቀዲሙና ደርጒሕዎ እምበር፣ እዚ ናይ ኣግኣዝያን ንሕና ኢና ጀሚርናዮ። ትግርኛ ዶ ወላ ትግርኝ ዶ ዝበሃል ዘረባ ማለት እዩ። ስለዚ ሃገራውነት ክበሃል ከሎ ልዕሌኻ ዝገበረ ክተኽብር ትክእል ኣለካ። ንስኻ ተኻኢልካ ነቲ ንሱ ዝገበሮ ኣኽቢርካ፣ ነቲ ዝገበሮ ንሱ መንገዱ ተድምቕን ተጽንዕን እንተኽኢልካ ጥራይ። ሓንቲ ነገር ከይገበርካ ንዝገበሩ ምክሽማሽ ብጣዕሚ እቲ ዘኽፍኣልና ዘሎ ደንበ ተቃውሞ ዘኽፍእ ዘሎ ነገር እዩ። እወይታ በዚሑ። ቅድሚ 13 ዓመት ነእውየሉ ነበርና እንዳ ኣምሸ ጥራይ ተሪፉ ዘሎ ሕጂ ብንጹር ኣብኡ ዘለዉ ብጣዕሚ ደቂ ኣንስትዮን ደቂ ተባዕትዮን ስዉኣት ክጽረፉ ከለዉ ህዝባዊ ግንባር ምህራም ብህልኽ ዓይኒ ስለ ዝርእይዎ እቶም ባዕሎም ዝቐበሮም ከይተረፈ ክጽረፉ ከሎ ዘንጨብጭቡ ሰባት ኢና ርኢና። ታሪኽ ንሱ እዩ ምሂሩና። ደንበ ተቃውሞ በዝሒ ኣለዎ፣ ብጣዕሚ ብዝሒ ኣለዎ። ዋና ይብሉ፣ መምርሒ ይብሉ፣ ሕጊ ይብሉ። በብመንገድኻ ዝኾነ ጠውዮ ሓደ መጺኡ ገንዘብ ወሲዱ 5000 ወሲዱ፣ በዓል ዊልያም 5000 ወሲድና ዘይበልኹም እዮም። ተጋዳላይ ህዝባዊ ግንባር ዝበሃል ናብኡ ከይቀርብ ነቶም ንጹሃት ተጋደልቲ እየ ዝዛረብ ዘለኹ ሕጂ ኣነ። ካብ ዝኾነ ወገን ነጻ ዝኾኑ ካብ ዝኾነ ወንጀል ኢዶም ጽሩይ ተዋጊኦም ዘዋግኡ ዝነበሩ ክንደይ ንጹሃት እዮም ዘለዉ ፋሕ ኢሎም ኣብ ደገ ግዳያት ኮይኖም ናይቲ ስርዓት። ነዚኣቶም መጺኦም ከማን ታርኦም ከይካፈሉ ዝኽልክል ዝነበረ 5000 ዶላር ተዋሂብኒ ብወያነ ኢልኩም ኣፉ መሊኡ ኣነ ኣይኮንኩን ኢልዮ። ፓይሎት ክንደይ መጺኡ ናይ ኣምቼ ሕጂ መሬት ዓሪቡ እዩ። በቲ ሓደ ሸነኽ ግን ዝተሓዋወሰ ነገር ከኣ ኣሎ። ንሱ ዋላ ይዕረብ ደኣ እምበር በዚ ከኣኒ እቲኦም ኣብኡ ዝዓበዩ ኣብኡ ቋቑሖም ዝፈረዩ ኣንድነታውያን ነቲ ቃልሲ ንምዝራግ ኣብ ፈቐድኡ ሕጂ ቆልዑ ከበላሽዉን ቆልዑ ክብክሉን ንርኢ ኣለና። ብጣዕሚ ዘሕዝን እዩ። እዚ እንተኾይኑ ብልሕና ኤርትራውያን፣ እዚ እንተኾይኑ ኣካይዳና ኤርትራውያን ዝበዛሕና ነዚ ነገር እዚ ከነጻሪ እዩ። ናይ ውሑዳት ሰባት ጌጋታት ክህሉ ጽቡቕ ደሓን እዩ፣ ዋላ ሓንቲ ኣይኮነን ዘሎ እዩ። መብዛሕትና ግን እቲ ቅኑዕ መንገዲ ክንመሚ ካብ ዘይከኣልና እዋን፣ እዚ ቃልሲ እዚ ፍረ ሃልይዎ፣ እዚ ህዝቢ እዚ ካብ ዝሞትን ጥፍኣትን መጭወይትን ማእሰርትን ብህግደፍ ወሪድዎ ዘሎ ሃገር ገሃነብ እሳት ተቐይራ ዘላ ናብ ብርሃን ክንቅይራ ኣይንኽእልን ኢና። ዝገደደ ጸልማት ኢና ነዚ ህዝቢ ነእትወሉ ዘለና። ምኽንያቱ ስውኣቱ እናጸረፍካ ዝመጽእ ብርሃን የለን። ነቶም ትማሊ ዝሓለፉ እንዳቋሸሽካ ሎሚ ዝስዋኣልካ ሰብ የለን። ኣንጻር ቃልሲ እዩ። ኣንጻር ናይ ብሓቂ ኣንጻር ሪያሊቲ ኢና ንኸይድ ዘለና። ብጣዕሚ ዘሕዝን እዩ። ብዝኾነ ኣነ በዚ ከምዚ ዓይነት ርእይቶ እየ ዝሪኦ። እዚ እውን መትከለ እዩ። ዝቕይሮ ኣይኮነን። ንሓደ ከሐጉስ ንሓደ ከጉሂ ኢለ ኣይኮንኩን ዝሪኦ። ክብሪ ስውኣት ተንኪፈ ይፈልጥን ጥራይ ዘይኮነ ዝኾነ ዋጋ ከፍለሉ ከማን ንስውኣት ዘቋሽሽ ሰብ ኣነ ስለ ዘይገበርክዎ ነቶም ዝገበሩ ከኽብሮምን እንተኽኢለ ከኣኒ መብጽዕኦም ክትግብር ደኣ ኣለ ዘለኒ ነቲ ሓሲምዎ ዘሎ ነቲ ብድሕሪኦም ደቆምን ስድርኦምን ዓዶምን ኣብ ገሃነብ እሳት ተቐይራ ዘላ ብርሃን ክቕይራ ደኣ ኣለ ዓቕመይ ዘፍቅዶ ዝገብር እምበር ነቶም ልዕሊ ዝኾነ ይኹን ዋጋ ከፊሎም መሬት ዘረከቡና ኣይንቃልልን። ትሰምዖ ከማን ዘጨንቕ ነገር እዩ። ንዘሎ ጥራይ ኢኻ ተኽብሮ፣ ንስዉእ እንታይ ገይሩ ተኽብሮ ዝበሃል ዘረባ መፂና ኣሎ። እዛ ንዛረበላ ዘለና ኤርትራ እኮ እቶም ስዉኣት ተዘይወድቁ ነይሮም እኮ ኣይምሃለወትን እኮ። ኢትዮጵያ እኮ እያ ነይራ ኤርትራ ትበሃል። ከም ዝወሓደ በዚኣ ንርኣያ እስኪ። ኤርትራ ትበሃል ሓንቲ ክብራ ዝሓለወት፣ ዶባ ዝሓለወት፣ ልኡላውነታ ዝሓለወት ሃገር ኣምፂኦምልና ኣለዉ። ስለምንታይ ሓርነትና ዘይተጓናጸፍና? ናይ መሬት ነጻነት ጥራይ ኮይኑ ጠጠው ኢሉ፣ ቀጢኑ ተጨውዩ ዝተሓስበ። ዋ፣ 30 ሰብ ተጻዊቶም ጨውዮሞ ስለ ዝሓመቕና። ሕጂ ክብሪ ናይቶም ነዚ ነገር እዚ ክውን ዝገበሩ ኣብ ቦትኡ እንዳኽበርናን እንዳሓብሓብናን ነዞም ታሪኾም ዝጨወዩ፣ ነዞም መብጽዖም ዝጨወዩ፣ ብዘይ ቀልዓለም ንዕኦም ከኣ ክንተሓናነቖም ብኹሉ መንገዲ ተንብገስ፣ I swear to God፣ ኣብ ቅድሚ 5 6 ሚልዮን nothing ዝረኣዩ ከማን ኣይኮኑን። ንሕና ስለ ዝሓመቕና ግን ኣብ ሕመቕና ነብሩ ኣለዉ። ሕጂ ናይ ህግደፍ ትርኢ ኢኻ። ስዉኣትና፣ መዓት ስዉኣት፣ ሃገርና ጽቡቕ ኣላ ክብሉኻ። ኖ፣ ስዉኣት ከምዚ ዓይነት ጽባቐ ኤርትራ ክሕዝ ኣይኮኑን ወዲቖም። ኤርትራውያን ስዉኣት ክስውኡ ከለዉ፣ ኩሉ ኤርትራዊ በብሃይማኖቱን በብክብሩን ኣፍ ልቡ ነፊሑ ዝኸደላ፣ ብቅዋም ትተሓታተላ ሃገር መታን ክቐውም ኢሎም እዮም ወዲቖም። ስለዚ በቲ ሓደ ሸነኽ ናይ ስዉኣት ደጋፊ ኣኽባሪ እንዳመሰልካ፣ በቲ ሓደ ሸነኽ ከኣኒ መብጽዓ ስዉኣት ተረጊጹ እንከሎ፣ ሃገርና ጽቡቕ ኣላ፣ ንሃገርና ከዋርድዋ ዝደልዩ፣ ክጸርፍዋ ዝደልዩ፣ ናይ ሃገርና ዋላ ሓንቲ መለክዒ ጽቡቕ ዝበሃል ነገር የለን። ህዝቢ ዘይብሉ ሃገር፣ ሃገር ኣይኮነን። ውሒ ሩባ ኣይኮነን ሃገር። ሃገር ገረውረው ኢላ እያ። ኣብ ደገ ወጺኻ ሃዲምካ ሕጂ መንግስትና ክትብል ከለኻ ግን ናይ ሞት ሞት እዩ። ናይ ክድዓት ክድዓት ኢለ እየ ዝወስዶ። ብኣንጻሩ ከኣ እቲ ናይ ኣንድነት ከኣ ደጋጊምና ገሊጽና ኢና። ስለዚ ኣነ ብኸምዚ ዓይኒ እየ ዝሪኦ። ብኸምዚ ዓይኒ ጠሚትና እውን መዓልቲ ነጻነትና 20 ሰነ ብግቡእ ንርኣዮ፣ ፈላሊና ንርኣዮ። እቶም ክኸብሩ ዝግብኦም በዓል እትሪእዎ ዘለኹም ኣብዚ ስክሪን ዘሎ ጀጋኑ ኩሎም ብምሉኦም እንዳዘከርና ኣብ ዓይንና እንዳመጹና፣ እዚ ሕጂ ከም ፍሉይ ርእየ ይኮንኩን፣ ወዲ ሃይለ ካብቶም ህጡራት ጅግና ናይዚ ሃገር ናይዚ ህዝቢ እዚ እዩ። ኣሽሓት ከም ወዲ ሃይለታት ኢና ንዛረብ ዘለና ሕጂ። ንወዲ ሃይለ ግን ሽፍታ እዩ፣ ሰኺሩ እዩ፣ ስዋእ ነይሩ ዝብለኒ ግን ኣነ ከም ሰብ ክቆጽሮ ዘይኮነሲ ናይ ትሕቲ ሰብ ትሕቲ ሰብ። ልክዕ ከምኡ ልክዕ ከም ወዲ ሃይለ ዝኣመሰሉ ከዓ ኣሽሓት ህይወቶም ዝሃቡ ኩሎም በብግንባሩ በብናቶም ታሪክ ገና ዘይተተንከፉ ጀጋኑ ናይዚ ሃገር እዚኣ ሎሚ ሸፋቱ ተባሂሎም ዝተጋደለ ርእሱ ዘድንነሉ፣ ዝተሰወአ ካልኣይ ግዜ ዝቕበረሉ፣ ዝሓሰወን ድሕሪ ኮምፒውተር ኮይኑ ዝፈከረን ከኣኒ ሰብኣይ ዝመስለሉ እዋን ኢና ዘለና። ነዚ ክንቅይሮ ንክእል ኣለና ደቂ ኤርትራ። ሓቂ ለውጢ ንደሊ ተለና። እዚኦም ግን እዞም ኣንድነታውያን ለውጢ ኣይኮኑን ደልዮም። ነውፂ እዮም ደልዮም፣ ነውፂ። ቫይረስ እዮም እዚኦም። ኣብ ጀርመን ኣትዮምኹም፣ ኣብ ሆላንድ እውን ኣትዮምኹም። ሕጂ ብጣዕሚ ዘሕዝን እዩ። እቶም ዘለዎ ክትጥዒ ኣይኮነትን። ምክንያቱ ተልእኮ ኣለዎም፣ ስራሕ ኣለዎም፣ ክኢላታት እዮም ከዓ። ብረብሓ ተዓሲብካ ትገብሮ ነገር ነቲ ህዝቢ መሲልካ ኢኻ ትገብሮ። ከቢድ ነገር እዩ፣ ቀሊል ኣይኮነን። ኣይኮነን ንመሳኪን ዘይበሰሉ ቆልዑ ነቶም ንሕና እዩ ድብሉ ከተልል ዝኽእል ነገር እዩ። ብልሒ የድልዮ እዩ። ብኸምዚ ዓይነት ጥራይ ክጥምቶ ዝደሊ። ስለዚ በጃኻትኩም ኢልናኩም ነቲ መዓልቲ ቅንያት ናይ ስውኣት ንዓኣቶም እንዳዘከርና ሓበን ዝሰማዕና፣ በቲ ሓደ ሸነኽ ከኣኒ ሕብሮምን መብጽዕኦምን ሕድሮምን ስለ ተጠልመ ከኣኒ ሓዘን ይስምዓና፣ ናህሪ ይስምዓና። ኣስናንና ሓርቀምቀም ኣቢልና፣ ቅልጽምና ኣሕቢርና፣ ከመይ ጌርና ነቲ ናቶም መብጽዓ ጠለመ ስርዓት ጉሒፍና፣ እታ እሶም ዝደልይዋ ወይ ከዓ ተመነይዋ ቅዋማዊት ኤርትራ ነምጽኣ ኢልና ንሓስብ። ኣስላሞም ክስታኖም ንሃይማኖት ኢሎም ኣይወደቑን፣ ብሓደ ቤተሰብ ኢሎም ኣይወደቑን። ነታ ገጃፍ ኤርትራ ኩሉ ጠቓሊላ ዘላ ኣስላማ ክስታና ክብራ ተሓልዩላ ንክትነብር ኢሎም ወዲቖም። እዛ ክብሪ እዚኣ ንኸይትንከፈና ድማ ንዕኦም እንዳኽበርና ኢና ክንሕልዋን ክንመልሳን ዝግብኣና ኢለ እየ ዝሓስብ። ስለዚ እታ ናተይ ኣብ መዓልቲ 20 ሰነ ብፍላይ እዚ ቅንያት እዚ ስምዒተይ ብኸምዚ እየ ክገልጾ ዝደሊ። ምናልባሽ ኣብዚ ፍልይ ዝበለ ኣተሓሳስባ ክህልወኩም ይኽእል ይኸውን። ኣብ ኩሉ ሓደ ኣይኮናን፣ ግን ነቲ ቃልሲ እንድራ ንሓስብ ኮይንና፣ ንኩልና ዘርብሕ ኢሂን ምሂን ተባሂልካ ተኣማሚንካ ክትከይድ ከለኻ እቲ ዝሓሸ መንገዲ እዩ። ስለዚ ምናልባሽ ኣብዚ ጉዳይ እዚ ፍልይ ዝበለ ርእይቶ ኣለኒ ወይ ነዚ ነገር እዚ ክህጥር ደልየ ዝብል ተሎ ኮይኑ ኣነ ዕድል ክበኩም። ሓፂር እዩ እቲ መደብና ናይ ሎማዓንቲ፣ ፀገም የብሉን። ግን ዝኾነ ሰብ ክድውል ይኽእል እዩ ወይ ከዓ ኣብዚ ሃይ በሉኒ፣ ሓደ ታሽሙ ገብረኩም ማለት እዩ። እስከ ኣብዚ፣ ኦኬ፣ ኦኬ። ኦራይት፣ እሞ ኣብዚ ጉዳይ እዚ ኣነ ርእይቶ ኣለኒ። ኣረጋይ ብዛዕባ እዚኦም ኣብ ናቕፋ፣ እንታይ ኢኻ ትብል ዘለኻ? ተፅዋለም ሒፍካለይ ኣለኻ። ነዊሕ እዩ። እቲ ከመይ ገይረ እሞ ከንብቦ ሕጂ? ብዛዕባ ናቕፋ እንታይ ኢኻ ኢልካኒ? ኣብ ናቕፋ እንታይ? ኣይተረዳእንን። ኤኒወይስ፣ ማይክ ሓዝ፣ ንዓ መፂኻ ተዛረብ። ኦኬ። እሞ መደብ ብዛዕባ እዚኣ እያ ነይራ። ካልእ ብጣዕሚ ዘጉህ ነገር፣ ብዛዕባ ዘይትግበር ክተትን ካልእ ካልእን ክንደይ ውረድ ደይብ ነይሩ። ሓደ እዚ ናይ ኦገስት ሕጂ ኣብ ኣሜሪካ ተሓሲቡ ዘሎ ሰላማዊ ሰልፊ ዝተወደበ ንግበር ጎስጓስ ክግበር ዝግብኦ ግን ድምፂ ሰሚዐ ኣለኹ ኣነ። እዚ እቲ ተግባር ከትት በረኻ ዘይኮነስ ኣብዚ ውሽጢ ከተማ፣ ኣብ ውሽጢ ኣሜሪካ ከም ተቃዋማይ ኣበይኻ ተስምዕ ፃውዒት ይግበር ኣሎ። ኣበይ ኣሎ እቲ ጎስጓስ? ኣብታ ተግባር ምስ ኮነት ኩላ የላን። ኩላ መልሲ ከማን ኣይትበካን እያ። እንድዕሎም ያኺ ንኩላ ብሌም እያ ትገብረና ሕዳ። እንድዕሎም፣ እንድዕሎም። ከምዚ ጌርና ዲና እሞ ኣብቲ ክንገብሮ ንኽእል ኣብ ማእኸል ገዛና፣ ኣብ ማእኸል ዘለናዮ ሃገር ከማን ክንገብር ዘይከኣልና ዲና እሞ ኣብ ኤርትራ ዘሎ ህዝቢ ሓራ ክነውፅእ ብጣዕሚ ግብሪ ውሒድና ኣሎ። መልሓስን ኣፍን ኮይና። ኣነ እውን እቲ መዓልቲ ኣለኹ። እታ መዓልቲ ትውዳላ መዓልቲ እየ ዝኸይድ፣ ከምቲ በፂሐዮ ዘለኹ ማለት እዩ። ኣነ ገይሸ ኢለኩም ነይረ ኣለኹ። ሕጂ እውን ኣበይ ኣሎ እቶም ዋን ኔሽን ዶ ዋን ኩሊት ዶ ዝብሉ ሓሰውቲ? ኣበይ ዳ ኣሎ? ኣብ ማእኸል ኣሜሪካ ሕጂ ሓደ ነቲ ደንበ ተቃውሞ ዝካሻምሽ፣ ዘነኣእስ፣ ዝንዕቕ፣ ዘንዕቕ ስርሒት ክገብሩ ህግደፍ ይዳለዉ ኣለዉ ኦገስት። ንምድላው ኣለና፣ ንሕና ከንዕው ኣለና ንምባል። ወላ ሓደ ኢና። ኣበይ ዳ ኣለዉ? ውድቦም ዘይትመርሖ ነገር ኣይገብሩን እዮም። እዚ ሕማም እዚ ክጠፍእ ክኽእል ኣለዎ። እዚ ቫይረስ እዚ ክጠፍእ ክኽእል ኣለዎ። ኩልና ብሓባር ኮይና ምእንቲ ረብሓ ህዝቢ እንተ ደኣ ኮይና መን ኣምፂእዎ መን ገይርዎ ዝበሃል ዘረባ ውድበይ ውድብካ ብመሰረቱ ግዜኡ ኣሕሊፉ እዩ። በቃ ውድብ ሃለኻ ፀገም የለን። ምስቶም ካልኦት ውድባት ክትሰርሕ ድልው እንተዘይኮንካ ግን ትርጉም የብልካን ኢለ እየ ዝኣምን። ስለዚ ብዝኾነ እቲ ኩነታትና ዳርጋ ናይ ቁም ነገር ዘይኮነ ናይ ነገር፣ ናይ ፀርፊ፣ ናይ ፈኸራ፣ ናይ ሓሶት ጥራይ እዩ ዘሎ። ኣነ በዚኣ ኩሉ ግዜ ዝጠዓሰላ፣ ኣንታ ስደት ብስደትስ ምስቶም ኣብ እስራኤል ዘለዉ ወይ ኣብ ኤውሮጳ ዘለዉ ዘይትገብረኒ ነበርካ ኣምላኽ ኢለ ዝጠዓሰላ። ኣብ ኣሜሪካ ዋላ ሓደ ይብለኩም ኣለኹ ኣነ። ብጣዕሚ ዘሕፍር፣ ዘሕፍር ኣካይዳ ናይ ደንበ ተቃውሞ ኣብ ኣሜሪካ እዩ ዘሎ። ልዕሊ ዝኾነ ማለት እዩ። ኣብ ተግባር ቶታሊ እብለኩም ኣለኹ ኣነ፣ ነጊረኩም እየ ደጋጊመ። ልዕሊ 40,000 ኤርትራዊ ዝቕመጦ ዲሲ ብፍኒስትራ ኮይኖም እዮም ዝርእዩኻ ተቃወምቲ ዝበሃሉ። በዓል ጆኬር እኮ እዮም። ጆኬር ተቃዋማይ ህይወቱ ሙሉእ ክብል ሰላማዊ ሰልፊ ወሪዱ ይፈልጥን ካብታ ገዝኡ። ትፈልጡ ዲኹም እዚ? እውነት ማለት እዩ። ኣነ ምስ ጆኬር ጽልኢ የብለይን፣ ግን እቲ ሓቂ እቲ ሪያሊቲ እየ ዝገልጽ ዘለኹ። ሓንቲ መዓልቲ ወሪዱ ሓቲትናዮ፣ እንታይ ደኣ ኮንካ ዘይትመጽእ ኣብ ማእከል ከተማኻ ተበልናዮ፣ ከም ኩሉ ሰብ ክንደይ ሽሕ ድዩ ዘለዉ፣ ክንደይ ሰብ ድዮም መጺኦምኹም ኢሉና። ስለዚ ብዝኾነ፣ እንድሕር ዳ ናይ ብሓቂ ፍትሒ ትደሊ ኮንካ ዋጋ ትሓትት እያ ፍትሒ። ግዜ፣ ገንዘብ፣ ኢነርጂ ዝነጥፍኦ ዘለና ሕጂ ብኩሉ ዓይነት ታሽሙኻ፣ ዋጋ ትኸፍለላ እያ ትደሊ። ብዝኾነ ንሱ እዩ ዘሎ። ብተግባር ግን I guess we are not ready. We are not ready. ኣነ ከምኡ ዝብል ርእይቶ እዩ ዘለኒ። እቶም ክትድውሉ ደልዩ ብዛዕባ እዚ ርእይቶ ኣለና ትብሉ ሰምዓኩም እኽእል እየ። እንተዘይኮይኑ ግን እታ ናይ ስውኣት ብከምዚ ንርኣያ፣ ነዚ ናይ ኣሜሪካ ድማ ሃየ በብዘለናዮ። ናይ ቴክሳስ ክሳብ ሕጂ ወረ ይሰማዕኩን ኣነ ብወገን ናተይ፣ እንድሕሪ ምስ ካልኦት ትራኸብሉ ኩሉ ሰብ ነናቱ ፃዕርታት ትገብር ኣሎ። እንድዒ ፈለጡ። ኦኬ፣ ሰላም ደቂ ኤርትራ። ብዝኾነ ከመይ ቀኒኹም መጀመርያ? ወተኪ ሕጂ ከመይ ኣሎ? ሕጂ ጽቡቕ ዶ ስማዕ ኣሎ? ናይቲ ምቕዳሕ እዩ ኮይኑ ሰሚዕኒ ነይሩ። ጽቡቕ ስማዕ ኣሎ ዶ ሕጂ? ንጹር ስማዕ ኣሎ ሕጂ? ተማም ስማዕ ኣሎ ሕጂ? መጀመርያ እንቋዕ ደሓን መጻኹም። ከመይ ቀኒኹም ኩልኻትኩም? መተጣፊና ቀኒና። ብዝኾነ ግን ለንቀነ ቅንያት ናይ መዓልቲ ሰማእታት እዩ። ብኣጋጣሚ መዓልቲ ሰማእታት እውን ብዙሕ ነገር ክበሃልን ክዝረብን ንሰምዕ ኣለና፣ ብህሉን ዘይብህሉን ማለት እዩ። ስለ ዝኾነ ብዛዕባኡ ጉዳይና ስለ ዝኾነ ድማ ኣብዚ ቅንያት እዚ ዝመስለና ክንዛረብ፣ መልእኽትና ክነሕልፍ፣ ካልእ ሓደሽቲ እዋናውያን ነገራት ዘለዉ ኮይኑ ክንማየጥ ብዝብል ኢሎም መዓልቲ ንሓፀር ግዜ ከፊትያ ዘለኹ። እንታይ ኢና ንብል? መጀመርያ ሃገር ክትህሉ ተኺላ ሃገር ሕንጥጥ ሕንጥጥ ኣቢልካ ትመፅእ ኣይኮነትን። ዋጋ ይኽፈላ እዩ ማለት እዩ። ዋጋ ክቡር ዋጋ እዩ። ሰብ ኢኻ ትኸፍለላ። ሕጂ ሃገር ምስ መፀት እቲ ሃገር ገነት ክትቅየር ትኽእል ናይ ደቃ በቶም ዝተረፉ ዝውሰን እዩ፣ ወይ ድማ ከም ዘለናዮ ሽኦል ክትቅየር ትኽእል ሃገር። እዚ ሕጂ ነቶም ሃገር ክገብርዋ ዝወደቑ ዘይኮነት ብሌም ዝግበር፣ ንሳቶም ክገብርዎ ዝግብኦም ገይሮም ሓሊፎም ሃገር ኣረኪቦምኻ። ግን ነቲ ሃገር ሃገር ኮይና ክትቅፅል፣ ሃገር ገነት ኮይና ክትቅፅል፣ ብርሃን ናይ ደቃ ኮይና ክትቅፅል፣ ሓቋፊት ደቃ ኮይና ክትቅፅል ናይቶም ዝተረፉ ምትካእ ከድልዮ እዩ ወይ ስራሕ ከድልዮ እዩ ማለት እዩ። ስለዚ ኣብ ሙሉእ ዓለም ምእንቲ ሃገሮም ምእንቲ ህዝብን ነብሶም ዘወፈዩ ይኽበሩ፣ ይዝከሩ፣ ዕምባባ ይቕመጠሎም፣ ከም ሓደ ዓቢ በዓል ድማ ይኽበር ማለት እዩ። ካብኡ ብዘይፍለይ ኣብ ዓድና ምእንቲ እታ ኣብ ትሕቲ ባዕዳዊ ብገዛኢ ዝነበረት ኤርትራ ሓራ ክትከውን ብንጹህ ሕልና ኣነ ዓለም ኣይረኣኹላን፣ ኣነ የወለድኩን፣ ኣነ ትምህርቲ ኣይወዳእኩን፣ ኣነ ጽባሕ ንጎ ጽቡቕ ክርኢ ከይበሉ ብተወፋይነት ብትብዓት ኣነ ክሓልፍ እሞ እቶም ድሕረይ ዘለዉ ጠዓሞም ኢሎም ዝሓለፉ ጀጋኑ ስለ ትውነን ኤርትራ ንኽብሪ ናይዚኦም ብዝምልከት ኢና ሎማዓንቲ ክንዛረብ። ክብሪ ናይዚኣቶም ማንም ብማንም መንገዲ ብዝተፈላለየ ሽርሕታትን ተንኮላትን ዕሱብነትን ዝመጽእ ጸለመ ብምንም ተኣምር ቅቡል ኣይኮነን። ንሳቶም ክገብርዎ ዝግብኦም ልዕሊ ክገብርዎ ዝግብኦም ገይሮም ንዓለም ብዘደንቕ ኩነታት ታሪክ ሰሪሖም ሃገር ኣረኪቦምና እዮም። ባዕዳዊ ሓግሒጎም ኩሉ ክግበር ዝከኣል መስዋእቲ ከፊሎም ሃገር ኣምፂኦም እዮም። ነዚ ሃገር እዚ ክንዕቅቦ ክኢልና ዶ? ነቲ ዘምፅዎ ሃገር ነቲ ተወፈዩልና ነገራት ክንቅፅሎ ቀፃልነት ክህልዎ ናና ዓቕሚ ኣሎ ዶ? ናና የለን። ናና ዓቕሚ ሓሶትን ፈኸራን ንዝገበሮ ምቅላልን ንዝተሰውኡ ካልኣይ ምቕባርን ስለ ዝኾነ ንሕና ኣብዚ ዘለናዮ ተደርቢና ንርከብ ኣለና። መስዋእቲ ናይ ስውኣት ምዝካር 20 ሰነ ግን ነባሪት እያ። ማንም ይወሓጠሉ፣ ብማንም ተዓሲቡ ይምፃእ ኣይምፃእ ብዘየገድስ፣ ክብርቲ እያ። እታ መቓብር እቲኣ ክብርቲ መቓብር እያ። ሞት፣ ኩሉ ዓይነት ሞት እዩ ዘሎ። ኩሉ ክንመውት ኢና። ሓሚምካ ምሞት ኣሎ፣ ኤድስ ሓሚምካ ትመውት፣ ተዓንቂፍካ ትመውት፣ ማኪና ተረጊጽካ ትመውት። ክትስዋእ ከለኻ ግን ከይሓመምካ እንዳነጠርካ ከም ጠለበዱ ምእንቲ ካልኦት ክጥዕሞም ኢልካ ስለ ትወድቕ፣ እዚ መስዋእቲ ይበሃል። ነዚ መስዋእቲ እዚ ድማ ብምንም ተኣምር፣ ብፍላይ ናይ ኤርትራ መስዋእቲ ድርብ መስዋእቲ እዩ። ምስ ሓያላት፣ ምስ ርእሰ ሓያላት ብጥራይ ኢዱ ታሪኽ ዝሰርሐ ህዝቢ፣ ሎሚ ብዝሰለፉ መንእሰያት ታሪኽ ኣቦታቶምን ታሪኽ ኣያታቶምን ታሪኾምን ክጓሓፍ እናረኣዩ ዘንጨብጭቡን ዘዳኽሩን መንገዶምን መብጽዕኦም ዘይርድኦም መንእሰያት ስለ ዝበዝሑና ሎሚ መጻወቲ ኮይና ንርከብ ኣለና። ሕጂ ኣብዚኣ ኣነ ሰለስተ ነገራት እየ ክገልጾ። ኣበዓዕላ ናይ ኤርትራውያን ኣብ መዓልቲ ስውኣት 20 ሰነ። ሕጂ ኣብ ሰለስተ ክኸፍሎ ከለኹ፣ እቶም ሓደ ሕሉፋት ሃገራውያን ክኾኑ ዝመስሉ፣ ደቂ ስውኣት እንዳሞቱን እንዳኣሰሩን እንዳቐተሉን እንዳጥፍኡን ዓዶም ገዲፎም ፈጥ ከም ዝብሉ እንዳገበሩ፣ ኣደ ስውኣት እንዳብከዩ ርእሰን ተደሪመን፣ ካልኣይ ግዜ ኣብ ሓዘን ተደርብየን ክንሰን፣ ጽቡቕ ኣሎ ዓድና እንዳበሉ፣ ሕድርን መጽዓን ስውኣት ተረጊጹ፣ ሃገር ካብቲ ዝበልዎ ሓንቲ ንእሽተይ ነገር ከይረኸበት፣ ኣብ ሕማቕ ኩነታት፣ ካብ ህጣራታትን ካብ ፕሪማን ናብ ጭራ ተቐይርናሉ ዘለና እዋን ጽቡቕ ኣላ ሃገር ዝብሉ ብሸፈጥን ብይምሰልን ብሓሶትን ስውኣት ሽምዓ ዘብርሁ፣ ብስውኣት ዝሽቅጡ፣ ናይ ብሓቂ ሸሓጥቲ ኤርትራውያን ዝበሃሉ ደገፍቲ ናይ ህግደፍ እዮም። እዚ ኣበዓዕላ ናይ ህግደፍ ኩሉ ሽርሒ እዩ፣ ሸፈጥ እዩ፣ ጠቕሚ እዩ፣ ለኽበጣ እዩ። ሓደ ስዉእ ከየኽበርካ፣ መብጽዓ ስዉእ ከየኽበርካ፣ ስንኩላን ብህይወቶም ከለዉ እንዳረሸንካ፣ ኣብ ማይ ሓባር ደርቢኻ ብዶሮና ሒሞም እንዳነበሩ፣ መዓልቲ ስዉኣት ከተኽብር ክትፍትን ወይ ብኡ ክትሽቅጥ ሸፈጥ እዩ። ብስውኣቱ እንዳዘከርካ ነቲ ዝወርድ ዘሎ ሕሰም፣ ኤርትራዊት ማህፀን ኣብ ማእኸል ባሕሪ እንዳወለደት ከላ ማህፀና፣ እታ ክብርቲ ማህፀን፣ እሳ ዝመረተ ፒንሳ ብዓረብ እንዳኣተዋ፣ ደቂ ኣንስትዮና ኣብ ፈቖዶ እንዳደቐላ ዘራይ ስኢነን፣ ኤርትራውነት ካብ ክብሪ ናብ ሓሳር ወሪዱ እንከሎ፣ ኤርትራ ዓድና ጽቡቕ ኣላ፣ ስውኣትና ክትብል፣ እዚ ሸፈጥ እዩ። እቲ ሓደ ግናይ መርኣያ ኣበዓዕላ ናይ ስውኣት ኢለ ይገልጾ። እዚኣ እታ ቀዳመይቲ እያ። እታ ካልኣይቲ፣ እቶም ሕሉፋት ዕሱባት ናይ ባዕዲ ንታሪኽ ኤርትራን ኤርትራውነትን ዘቋሽሹ፣ ንስውኣት ካልኣይ ግዜ ዝቐብሩ፣ ኣብ ታሪኾም ቅንጣብ ዝኾነ ጽቡቕ ንህዝቢ ኤርትራ ገይሮም ዘይፈልጡ፣ እዞም ሰባት እዚኣቶም ኤርትራውነት ንኸይህሉ፣ ኤርትራውነት ሕቑኡ ተሰይሩ ተለኹሲሱ ከምዘየለ ንክኸውን ተባሂሉ ምስ ባዕዲ ስምምዕ እንዳገበሩ ንታሪኽ ጅግንነትን ኢኮ ግብር ኣሎ። ወተኬ፣ I think ክትመላላ ጽቡቕ ኣይኮነን። ኣብ ወሊድ ያሆ፣ ኣንበሳው፣ ኣንበሳው፣ ገበይ። ዋላ ዓመፃኹም ኩልኹም ደቂ ኤርትራ። መርሓባ፣ ዘርኣይ ሊላይ። ኩልኹም፣ ኩልኹም ደቂ ኤርትራ። ዋላ ዓመፃኹም። ደሓን ዶ ቀኒኹም? መርሓባ ሃኒ ሓጻር ዓመት። እዚ ስእሊ ዘሎ ስዉእ ወልደሚካኤል ሃይለ እዩ፣ እታ ትሓትት ዘለኻ። ስዉእ ወልደሚካኤል ሃይለ ይበሃል እዚ። ሰላም ሰላም፣ መርሓባ። ተመስገን፣ ከመይ ኩልኹም ደቂ ኤርትራ፣ ከመይ ቀኒኹም? ደሓን ዶ፣ ደሓን ዶ? ባዕዲ ዓመት ኣለኹም። መርሓባታት፣ መርሓባ፣ መርሓባ። ሰላማት፣ ሰላማት። ሰላማት፣ ሰላማት። ባዕዲ ዓመት ኣለኹም ኩልኹም ደቂ ኤርትራ። ብፍቕሪ ሃገር ሓሚሙ፣ ሓመድ ምዃና ሓኪሙ፣ ፈሊጥዋ እንድዩ ቀዲሙ። ጽቡቕ ተስምዕ ኣሎ ደቂ ኤርትራ፣ ጽቡቕ ኣሎ ዶ? ሰላማት፣ ሰላማት ኩልኹም። ጽቡቕ ኣሎ ዶ?